በዓል ናጽነት እናኽንጽምብል፣ ኣብ ልቢ ነፍሲ ወከፍና ዝመጽእ ጦብላሕታ፣ እቲ ዝኸፈልናዮ ክቡር ህይወት እዩ። በዓል ናጽነት እናኽንጽምብል፣ ነቶም ምውቕቲ ሕቑፊ ጠንጢኖም፣ ነታ ኣብ መሽጎራጉር ተቐርቂራ ዝነበረት ናጽነት ንምርግጋጽ፣ ክብርቲ ትንፋሶም ዝበጀዉ ኣባጽሕን ጎራዙትን ኢና ንዝክር። በዓል ናጽነት እናኽንጽምብል፣ ነቶም ትማሊ ትማሊ ዓመጽ ንምምካት ንብሩህ መጻኢኦም ጠንጢኖም ሃገርን ህዝብን ዘውሓሱ መንእሰያት ኢና ንዝክር። ኣብ ነፍሲ ወከፍ ዝኽሪ ዘሎ ናይ ቃንዛን ትብዓትን ስምዒት ድማ ንናጽነት እዛ ሃገር ክቡርን ፍሉይን ይገብሮ። ግንከ ስለ ፍቕሪ ናጽነት ናይዛ ሃገር እንታይ እዩ ተገይሩ? እንታይ ከ ተሓሊፉ? ገዲም ተጋዳላይ ስዩም ወልደማርያም። ፍቕሪ ናይቲ ሓደ ምኽሓድ ናይ ኩሎም ካልኦት እዩ ኮይኑ ዝስምዓኒ ንዓይ። ዘፍቀረ ይኽሕድ፣ ዘይከሓደ ኸኣ ኣየፍቅር። ንሓደ ነገር ክተፍቅር ክትብል ንኹሎም ካልኦት ስለ ትኽሕዶም፣ ምግዳል ከኣ ኣነ ክሪኦ ከለኹ፣ ካብ ነታ ሃገር ዘለካ ፍቕርስ ንኹሎም ዋላ ንኽትነብር እውን ዝግብኡኻን ዝብጽሑኻን ክብርታት ምኽሓድ ማለት እዩ። ወዮ ደኣ ዘየጣዕስ ኮይኑ እምበር፣ ምግዳል ማለት እኮ ቃል ንቃሉ ምምዝባል ማለት እዩ። ገድሊ ቁልቁል ኣፉ ገደል እዩ። ብዙሓት ኢሎሞ እዮም ቅድመይ። ምግዳል ከኣ ቃል ንቃሉ ምምዝባል ማለት እዩ። ኩዕሶ ትቐልዓሉ ግዜ እዩ ዝሓልፍ። ትጻወተሉ ግዜ እዩ ዝሓልፍ። ንስድራኻ ትለኣኸሉ ግዜ እዩ ዝሓልፍ። ትመሃረሉ ግዜ እዩ ዝሓልፍ። ሕልፎት ትኸደሉ ግዜ እዩ ዝሓልፍ። ገዛ ትስረተሉ ግዜ እዩ ዝሓልፍ። ትወልደሉ ግዜ እዩ ዝሓልፍ። ትምርዓወሉ ግዜ እዩ ዝሓልፍ። ስለዚ ቃል ንቃሉ ክሪኦ ከለኹ ኣነ ሰብ ብምግዳል ኣቢሉ ይማዛበል እምበር ካልእ ዝረኽቦ መቑሽሽ የብሉን። ኩሎም እዞም ክጽብጽበልካ ዘለኹ ከኣ እቶም ብባዮሎጂ ድዩ ብሳይንስ ድዩ ዋላ ፈጣሪ ኣፍቂድልና ንኽንነብር ከነስተማቕሮም ዝግባኣና ክብርታት እዮም። ስለዚ ካብቲ ምፍቃር ማለት ቃል ንቃሉ ምኽሓድ ማለት እዩ ክብለካ ከለኹ፣ ብፍቕሪ ነቲ ሓደ ናብ ምኽሓድ ናይቶም ካልኦት ስለ ትምርሕ፣ ኩሉ ዘፍቀደ ይኽሕድ። እዚ ኣነ ብወገነይ ክሪኦ ከለኹ ኸዓ፣ ምግዳል ማለትሲ፣ ካብ ዓሚቕ ፍቕሪ ሃገር ተበጊስካ፣ ንኹሉ ካልእን ክሳዕ ንገዛእ ርእስኻ እውን ምኽሓድ ማለት ስለ ዝኾነ፣ ኣብቲ ሃገራዊ ቃልሲ ክሳተፍ ከለኹ ብናይ ሕጂ ትርጉመይ ከምኡ ኮይኑ ይስምዓኒ። ብምግዳል ኣቢለስ ካልእ ዝሃረምክዎ ወይ ዘረጋገጽክዎ ነገር የለን። ሓንቲ ነገር እየ ገሊጸ፣ ንሃገረይ ዘለኒ ፍቕሪ። ኩሉ ሰብ ብምግዳል ኣቢሉ ካልእ ዝገልጾ ነገራት የብሉን። ሓንቲ ነገር እዩ ዘረጋግጽ፣ ንሃገሩ ዘለዎ ፍቕሪ፣ ንህዝቡ ዘለዎ ኣኽብሮት፣ ልዕሊ ኩሉ ኸኣ ንናጽነት ዘለዎ ድሌት፣ ንናጽነት ዘለዎ እምነት ኣረጋግጽ። ስለዚ እስቲ ምግዳል ክሪኦ ከለኹ ኣነ ካብኡ ዝተፈለየ ትርጉም ኣለዎ ኣይብልን እየ። በር ምግዳል ብሓቂ መሪር እዩ፣ ከቢድ እዩ። ከምቲ ዝበልኩኻ፣ ቀሊል ምርጫ ኣይኮነን። ተባዕ ሕርያ እዩ። ሓደ ሰብ እንታይ ኮይኑ ይጋደል እንድሕር ኢልካኒ፣ ቃል ንቃሉ ክምልሰልካ ከለኹ፣ ብፍቕሪ ኣቢሉ ፈራዲ ዓቕሙ ስለ ዘጥፍእ ጥራይ እዩ ዝጋደል። እምበር መግቢ ጥዑም እንድዩ። ንጹፍ ዓራት ጥዑም እንድዩ። ጸወታ ምስ መሳቱኻ ጥዑም እንድዩ። ሕልፈት እኮ ናቱ መቐረት ኣለዎ። ኩዕሶ ምቕላዕ እኮ ናቱ መቐረት ኣለዎ። ሕጽር ኣቢለ ክገልጾ ከለኹ ሲ፣ ንእስነት እኮ ናይ ገዛእ ርእሱ ውሁብ መቐረት ኣለዎ ንወዲ ሰብ። ስለዚ ሲ፣ ተጋዲሉ ክብሉኻን ክነድቕ ውዒሉ ክብሉኻን ከለዉ እውን ሲ ክትፈልዮ ክትክእል ኣለካ። እቲ ክነድቕ ዝወዓለ ደሞዙ ተቐቢሉ ናብ ገዝኡ እዩ ዝምለስ። እቲ ክጋደል ዝወዓለ ግን ነዞም ኩሎም ዝብለካ ዘለኹ ክብርታት ክሳብ ንገዛእ ርእሱ ከይተረፈ እዩ ዝኽሕድ። ስለዚ ንገዛእ ርእስኻ ምእንቲ ክጥዕመካ ኣብ ፍርዲ ብቐንዱ ስራሕ ናይ ሓደ ፈራዳይሲ ንኸሳስን ተኸሳስን ምንጽጻር ጥራይ እዩ። እንተዘየሎ ኣይፈርድን። ኣብ ፖለቲካ ከኣ ብድሕሪ ፍርዲ ማለት እየ፣ ምንጽጻር እቲ ቀንዲ ባእታ እዩ። ክንመጾ ንኸውን ደሓርሲ ንሓደ ነገር እንድሕር ከተነጻጽሮ ዘይክኢልካ ደኣ እሞ ክትፈርዶን ክትሪኦን እውን ኣይትኽእልን ኢኻ እየ ዝብል። ስለዚ ካብዚ ተበጊሰ ኣነ እቲ ንምፍቃር ምስ ምኽሓድ ዘነጻጸርኩሉ፣ ክትጋደል ክትብልሲ እንታይ ትኽሕድ ስለ ዝርድኣካ፣ ምግዳል እንታይ ምዃኑ ንገዛእ ርእሰይ መደምደምታ ክኾነኒ ይሕዞ። ምግዳል ፈኲስ ነገር ከም ዘይኮነ፣ ምግዳል ከኣ ከም ኩሎም ክብርታት ኣብ ወግዓዊ ዕዳጋታት ክብሪ ዝሽረፍ ኣፍ ልብኻ ነፊሕካ ትኸደሉ መርገጽን መንነትን እምበር፣ ከም ባጤራ ጸሊም ዕዳጋ ተሓቢእኻ ተጋዲለ ነይረ ወይ ክውል ኢልካ ትሕቲ ልሳንካ ተጋዳላይ እየ ትብለሉ መንነት ከም ዘይኮነ ከግህድ ክብል እኳ ኣብዚ መደምደምታ ዝበጽሕ ዘለኹ ንገዛእ ርእሰይ ምእንቲ ክጥዕመኒ። ኩሎም ካልእ ክብርታት ጨቢጦም ይህልዉ። ኣነ ኸኣ ብምግዳለይ እዚ ክብሪ እዚ ጨቢጠ ስለ ዘለኹ፣ እቲ ተጋዳላይ እየ ክብል ከለኹስ ዓው ኢለ እየ ድምጾ። ከም ሰበይ ደፊረ ረግጽ። ኣብቲ ሰብ ከክንደይ ግራም ተጋዲሉ፣ ከክንደይ ኩንታል ቦምባ ደርብዩ፣ ከክንደይ ኪሎ ዕንጨይቲ ተሸኪሙ፣ እቲ ዝርዝራት ንዝምልከቶም ሰባት ይግደፍ። ምእንቲ ክልክዑና፣ መን ድሕሪ መን፣ መን ትሕቲ መን፣ ደሞዝና ምእንቲ ክምጠን፣ ክብርና እውን ምእንቲ ክልካዕ ዝምልከቶ ኣካል ነቲ ብግራማት ደረጃ የሽርፎ ኸውን እቲ ምግዳል። ደሚረ ክሪኦ ከለኹ ግን ኣነ ከም ሓደ ንዓለም ክሒዱ ንደብረ ብዜን ዝደየበ ፈላሲ፣ ንኹሉ ንኽትነብር ዘኽእለካ ነገራት ሓዲግካ ሳሕል ምኻድ ብቐሊሉ ዝትርጎም ነገር እዩ ኢለ ኣይግምቶን። ስለዚ ልክዕ ከም ንእምነት፣ ልክዕ ከም ንሞትን ሕየትን፣ ሰባት ዝውስንዎ ብጹእ ውሳነ እየ ዝብሎ ኣነ ንምግዳል። ነቲ ብጹእ ሕርያ ናይ ምግዳል ግና፣ ነቲ ብጽእና ዝርዳእን ነቲ ተልእኾ ማለት ናጽነት ከይተማትአ ዝጋደልን ካልእ ምስጢር ዘይነበሮን መሪሕ ክነብሮ ነይርዎ። ፍቕሪ ናጽነት ህዝቢ ኤርትራ ዝወለዶ፣ ነቲ ፍቕሪ ናጽነት ክውን ክገብር ብኹልንትንኡ ውፉይ፣ ሓቀኛ፣ ሰጋእ መጋእ ከይበለን ካብ ዕላምኡ ከይተዘናበለን ናብቲ ብጹእ ዕላማ ናጽነት እናማዕደወ ዝተጋደለ ድማ ህዝባዊ ግንባር ሓርነት ኤርትራ እዩ ነይሩ። እቲ ንናጽነት ክውን ዝገበረ ድማ ንሱ እዩ። ኣብ መንጎ ህዝባዊ ግንባርን ናጽነትን ዝነበረ ምስጢር ግና እንታይ እዩ? ተጋዳላይሲ ከም ንጉስ ሄሮዶስ ንጓሉ መብጽዕኡ ዝተግበረ፣ ከም ጅምርን ፍጽምን ባህግና ዘስመረ፣ ከምታ ልእኽቲ ርግቢት መርከብ ኖህ ከኣ ተልእኾኡ ብጽፈት ዝዛዘመ ትካል እየ ዝብሎ። እቲ ተጋዳላይ ፍጡር፣ እቲ ውድብ ከኣ ትካል። ሕጂ ዝኾነ ሰብ፣ ዋላ ኣነ እውን ንገዛእ ርእሰይ ይሓስብ እዩ። ካብቶም ካልኦት ብዙሓት ክዓጥቁን ክውደቡን ናጽነት ከምጽኡን ዝጸዓሩን ዝፈተኑን ውድባትን ትካላትን እንፍለየሉ ገለ ምስጢራት እንተዘይህልወና ዶ ከምዚ ምኾንና ትብል እዩ። ከም ሰበይን ከም ኩሎም ካልኦት መጋድልተይን ኣነ እውን ምስጢራትናስ ይፍትሾ እየ። እቲ ሕመረት ናይቲ ምስጢር መቸም ህዝባዊ ግንባር ናብዚ ዘብጽሖ ህዝባዊ ብምዃኑ ጥራይ እየ ኢለ ዝድምድሞ። ካልእ ረቋሒታት ኣሎ ኢለ እውን ኣይኣምንን እየ። ምኽንያቱ እዚ ኩሉ ተኸይዱ ዝበሃል ርሕቀት፣ ኩሉ ተዓሚሙ ዝበሃል ኣሃዱ ናይ ተግባራት ኣብ ፖለቲካ መጺኻ እንተሪኢኻዮ፣ እቲ ሓቀኛ መስፈሪኡ ህዝቢ እዩ። ልዕሊ ህዝቢ ዝኾነ ጥቁ መስፈር ሊትሮን ሚትሮን የለን። ህዝቢ እቲ ዝኸበደ ዝተራቐቐ ሳይንሳዊ መስፈር እዩ። ብክልተ መልክዓት መስፈር ይሰፍረካ ህዝቢ፣ ወይ ይኽዕብ ወይ ይዓግብ። ህዝቢ ዓጊቡ ድዩ ዘሎ ክዒቡ እንድሕር መሊስካ፣ ኩሉ ዓሚመዮ ትብሎ ተግባራት፣ ኩሉ ከይደዮ ትብሎ ርሕቀት ተረኪዑ ኣሎ ማለት እዩ። ኣነ ደልየ ዝረኸብኩዋ ወይ ምእንቲ ንገዛእ ርእሰይ ክጥዕመኒ ዝበጻሕኩዋ መደምደምታ ግን ህዝባዊ ግንባር ኣብ ህዝቢ ስለ ዝሰረተን ህዝባዊ ስለ ዝኾነን ጥራይ እዩ ናብዚ ዓወት እዚ ክበጽሕ ዝኸኣለ። ሰባትሲ ናብ መቓብር፣ ናብ ጉድጓድ፣ ኣነባ ክሓልፍ፣ ኣነባ ክኣትዋ ኢሎም ክቀዳደሙ ከለዉ፣ ልዕሊ ዝኾነ ካልእ ንጥፈት ይገርመኒ ነይሩ። ሰብ ዶ ንኽመውት፣ ንኹሉ ግዜ ዘይህሉ ክኸውን፣ ንኽፍለየካስ፣ ናብ ሞትን ናብ ጉድጓድን ከምዚ ገይሩ እቀዳደም ዘይብል ተጋዳላይ ኣይነበረናን። ሕጂ ግን ወሊደ እውን ክፍትኖ ስለ ዝበቓዕኹ፣ ክድብስ ደበሳይ፣ ክትክእ ተኪኤ፣ ክትፈሪ ፍረወይኒ፣ ክትጥጥቕ ጸጋ ኣሎ ዝበሃል ጥጡቕ ሽም ሓሪኻ፣ ካብ ሕሩድ እቲ ኣንጉዕን መረቕን፣ ካብ ፍትፍት እቲ ዘዝለምለመ እንዳኸለስካ፣ ኣፉ እንዳሓበስካ፣ ረሰነባ፣ ተጸልኦባ፣ ሃረምዎባ፣ ወደቐባ፣ ሓዊ ከይሕዝ፣ ካራ ከይረኽቦ እንዳልካ የዕቢኻስ፣ ኣደ ወድኺ ንሃገራዊ ድሕነት ኣብ ምክልኻል ሃገሩ ሓሊፉ የለን፣ ኣይመጻክን እዩ ካብ ክብሉኻስ ተላሓጸጸ እኳ ይብሉኻ። እንታይ እየ ዝነጻጸር ዶ መስለካ? ኣለኹ መስለካ? ኣይኮነን ዶ የለን ኣይመጻኩም እዩ ክብሉኻ? ላዕጺጽ እኳ ይበሉኻ። እዚ ወላዲ ምስ ኮንኩ እየ ዘስተማቕሮ ዘለኹ። እሞ ወላዲ ኮይንካ እንድሕር ከምዚ ትኸውን ኮይንካሲ፣ እዘን ሓንሳእ ዘይኮነ፣ ክልተ ግዜ ዘይኮነ፣ ሰለስተ ኣርባዕተ ግዜ ተመላሊስና፣ ጓልኪ የላን፣ ወድኺ የለን ኢልናየን ዘለና ኣዴታትሲ ከመይ ኢለን ጠጠው ኢለን ኣለዋ? ወረ ከመይ ኢለን ኸዳ? ከመይ ኢለን ከነብራ? እዚ ከይኣክል ከኣ ኣብ ክሳዳ ዝጸንሐ ወርቂ ቀንጢጣ፣ ሕቡእ ቋንጣ ቀጥቂጣ፣ እንጣጢዕ ወቂጣ፣ እዚ ከኣ ነቶም ምክልኻል ዘለዉ ደቀይ ሃብዎም ትብል ኣደሲ ኣብ ስፍሓት ክንደይ ኪሎ ሜተር ኬድካ? ኣብ ግዜ ከ ኣበየናይ ታሪኽ ተሰኒዱ ኢልካ ተርእየን ትኽእል? ከምዚ ዓይነት ህዝባዊ መንነት ታሪኽ ኣይሰነደን። ውሑድ ይኹን እምበር ኣንቢበ እየ። ሒደት መዓልታት ይኹን እምበር ኣዝዮም ዘድንቖምን በላሕቲ ሰባት ክዛረቡን ክምድሩን ክምህሩን ሰሚዐ እየ። ነዚ ሓረግ እዚ ብትኽክል ኣብ ሃገረ ክስቶ ተሰኒዱ ርእየዮ፣ ኣብ ከምዚ ሽሙ ደራሲ ዝጸሓፎ መጽሓፍ ኣሎ ክብል ዝደፍር ግን ዘሎ ኣይመስለንን። ስለዚ ብሓቂ ክሪኦ ከለኹሲ ጓል ኣቦኣ ዶ እንቋዕ ደኣ ሃደመ፣ ከድዐ፣ ብጾቱ ኣግዲዕዎም ንድሕሪት ተመልሰ ኣይበልኩምን እምበር፣ መስዋእቲ ደኣ መርዓን ድዩ ትብል ኣደ ቀላል ስለ ዘይኮነት፣ ነቲ ሰውራ እውን ቀላል ምስጢር ኣይኮነትን። ኪኖዚ ካልእ ምስጢር ክትደሊ ምፍታን፣ ኣነ ምስ ፍልስፍና ዘደናግር ዕሽነት እየ ዝብሎ። ስለዚ እቲ ጣቋ፣ እቲ ቋንቋ ኩሉ መሰረቱ ህዝቢ እዩ። ኣብዚ መሰረት እዚ ስለ ዝተነጽፈ ህዝባዊ ግንባር፣ እቲ ናይ ታሕቲ መሰረት፣ እቲ ቀንዲ፣ እቲ ወሳኒ፣ እቲ ጸሊም እምኒ፣ እዘን ከምዘን ክጠቕሰልካ ዝጸናሕኩ ኣዴታት ስለ ዝኾና መሰረቱ ጥራሕ እዩ ዓወት ተኻኢሉ እምበር፣ ብደይ እዚኣቶም ኣይሕሰብን። ኣብዚ ህዝቢ እዚ እንተዘይንስርት፣ ኣብዚ ህዝቢ እዚ እንተዘይንምርኮስ፣ ሃምናን ቀልብናን ህዝቢ እንተዘይከውን፣ ንህዝቢ ከም መለክዒ እንተዘይንጥቀመሉ፣ ስድሪ እውን ምኸድና ኢለ ኣይኣምንን እየ ኣነ። ስለዚስ እንታይ እየ ክብለካ ደልየ መስለካ፣ ኣብ መወዳእታ ካልእ ምስጢራት ኣለና ኢልካ ክትፍትሽ ምፍታንሲ እንዴ ትረከብ እውን ኣይመስለንን። ኩሉ ነገር ኣብ ውሽጢ እቲ ህዝቢ፣ እቲ ህዝቢ ባዕሉ እዩ ሓቒፍዎ ዘሎ፣ እቲ ምስጢር ከኣ ምስኡ እዩ ዘሎ እየ ክብል ዝደሊ መወዳእታ። ብርግጽ፣ ህዝባዊ ግንባር ሓርነት ኤርትራ ንህርመት ልቢ ህዝቡ ብጥንቃቐ ዘዳመጸን ንኹሉ መዓጹ ኣበርክቶ ስለ ዘርሓወን እዩ ተዓዊቱ። ህዝባዊ ግንባር ሓርነት ኤርትራ ኣብ ውሽጢ እቲ ኣዕጢቕዎን ወዲብዎን ዝነበረ ኣብ ውሱን ክሊ ጥራይ ዝተወሰነን ዝተደረተን ውድብ ኣይነበረን። ኣብ ልቢ ኩሉ ንናጽነት ኣፍቂሩ ካልኡ ዝጠንጠነን ህዝቢ እዩ ነይሩ ሰረቱ። ከምዚ ስለ ዝኾነ ኢና እምበኣር ሎሚ ንናጽነት ክነስተማቕርን ሳላ ናጽነት ንመንነትና ከነኮማስዕን ከለና፣ ነቲ ኩልና፣ እቶም ዝሓለፉን እቶም ዘሎናን፣ ሳላ ዝገበርናዮ ኣበርክቶ ኢና ንናጽነት ልዕሊ ሰማያት እነልዕላን ልዕሊ ብርሃናት እነድምቓን። ኤርትራዊ ናጽነት እዚ እዩ ፍሉይነቱ። ኣነ ንምግዳል ካብታ ዝቐለለት ምጥፋእ መጽዓን ናይ ሓደ ገባራይ ክሳብቲ ዝለዓለን ዝተሓላለኸን ምኽፋል ናይ ህይወት ከም ድምር ናይ ኩሉ ህዝቢ ኢዱ ዘእትወሉ ዋጋ ደምን ረሃጽን ሕልናን ገይረ እየ ዝርድኦ። ካብዚ እንድሕር ሓንቲ በጣሕ ክትጽዕናን ክትግልገለላን ክትጥቀመላ ክኢልካ ካብ ሓደ ዘለዎ ሰብ፣ እታ ካብ ሓደ ሰብ ክሳግም ድፋዕ ክትሰርሕ ኢልካ ገረብ ክትቆርጽ ክትብል እትሰብራ መሳርር ማዕረ እየን። ኣብዚ ዝህሉ ዘይተኣደነ ገንዘባዊ ኣበርክቶን ኣብ ሳሕል መግቢ ናይ ተጋደልቲ ከተመላልስ እትበትካ ወይ እተጥፍኣ መጽዓንን ማዕረ እየን። ንዓይኒ ንምግዳል ከኣ ምእንቲ ብማዕረ ክትርጎምን ማለት እየ። ሃገራዊ ጥልመትን ክድዓትን ኣውጺኻ ኣብዚ ቃልሲ እዚ ኢዱ ዘየእተወ፣ ኣብዚ ቃልሲ እዚ ወይ ሕልንኡ ወይ ገንዘቡ ወይ ጉልበቱ ወይ ዓቕሙ ዘየወፈየ ስለ ዘየለ፣ እቲ ምግዳል ኣነ ከም ናይ ኩሉ ሰብ ድምር ኣበርክቶ ገይረ እየ ዝሪኦ ዘለኹ። ንበይኑ ጥራሕ ዝሰርሐ፣ ንበይኑ ጥራሕ ጎቦታት ፍትሕን ራህዋን ዝሓኾረ ተጋዳላይ ዝበሃል ፍጥረት ኣሎ ክትብል እውን ዘድሊ ይመስለኒ። ንምግዳል ከም ምንታይ ውሰዶ? ንኤርትራ እንድሕር ከም ዳስ ወሲድካያ፣ ካብታ ዳስ ጸብሒ ዝሰርሓ ይተርፋ፣ ዓበይቲ ኣጋይሽ ዝቕበሉ ተርፉ፣ ከማኻን ከክንዳኻን መንእሰያት ከኣ ሕሉፎት ኮይኖም ይምስዩ። ወራዶ መርዓ ተመሪጾም ይኸዱ፣ ነታ ጓል ከምጽኡ፣ ቋንቋ ዝፈልጡ፣ ጥቁዋት ማለት እዩ። ነቲ መስርሕ ምግዝዛም ዝርድኡ፣ መርዓ ሒዝኩም ምስ ተመለስኩም ዝቕበለኩም፣ ኣብቲ ዳስ ዝጸንሕ ሰብ እውን ኣሎ። መርዓትኩም ተቐቢልናያ፣ ኣብ ኢድና ኣትያ፣ ኣመስጊናኩም፣ ተኣማኒት ዝኸዱ ቆልዑ ከኣ ኣለዉ። እቲ ውራይ ግን ናይቲ በዓል ቤት እዩ ብመሰረቱ። እቲ ኣበርክቶ ሕጂ መልክዓት ኣውፂኡ ኣሎ ከምዚ ዝብለካ ዘለኹ። ስለዚ ካብዚ ንሳሕል ኬድካ ናፅነት ምድላያ ተጋዳላይ ምፅዋዕን ካብቲ እቲ ህዝቢ ዘበርክቶ ግጅፍ ኣበርክቶ ካብቲ ኣበርክቶ ናይቲ ህዝቢ ተፈልዩ ዝረአ ወይ ዝምዘን ኣሎ ኣይብልን ኣነ። እቲ ንነብስኻ ምኽሓድ ኣብዚ እውን እኒኤ እዩ። ብምርጫይ ካብ ኣብ ማርያም ግንቢ ኮይነ ኤርትራ ዝብል እሞ ንኤርትራ ዝቕጥቀጠላ ኣብ ጎቦታት ሳሕል ኮይነ ንፋሳን ኦክሲጅናን እንዳስተማቐርኩ ክትኩሰላ ይመርጽ ኮይነ እምበር ፍልልይ ነይርና ክትብል ትኽእል ዲኻ? ኣብ መንጎ ንኣፍዓበት ከም ንቑጣ ምድምሳሱን ኣብ ውሽጢ ሰምበል ኣቲኻ፣ ብቢንቶታት ናይ ጓሓፍ፣ ኣቲኻ ነፋሪት ከተቃጽል ሓደ ሓፋሽ ውድባት መሪሕካ ክኣቱን ፍልልይ ዘሎ እዩ። እቲ ዘይሽረፍ፣ ዘይቁረስ፣ ዘይቁርመም ሕልና እዩ። በዓል ቤት ናይቲ ሕልና ኸኣ ህዝቢ እዩ። ተኸይዱ ዘሎ ሓሊፍካ ናብ ዝመጽእ ዘሎ ክትስግም እንድሕር ኮንካ ኮነ፣ እቲ ቀንዲ መስፈር ህዝቢ እንተተወሲዱ ጥራሕ እዩ ሴንቲሜትራት ድዩ ሜትሮታት ንምኻድ ዝከኣል። እቲ ተጋደልቲ ኣብ በረኻ ኮይንና ጼርናዮ ዝበሃል ሕሰም፣ ኣብ ትሕትቶም ኣብ ልዕሊኦም ኮይኖም ደግባዕብዑን ድህድዱን ድጸርፉን ሰብ ገዘፍቲ ሳእንን ሰብ ህልመትን ኣምሓራ ኮይኖም ጼሮሞ እዮም። ንኤርትራውነቶም ትሕቲ ልሳኖም እዮም ኣድሚጾማ። ኣብ ኩሉ ግን ደረጃታት ስለ ዘሎ፣ ከም ጽፍሒ ባሕሪ ኩሉ ብማዕረ ስለ ዘይዕቀን ግን ንምግዳል ከምታ ብማይ ኣይሂ ዓለም ጠፊኣ ምስ ተባህለስ፣ ንዕባ መዕለቢ እግርና ንረክብ እንተኾንና ረኣይ ኢሎም ዝሰደድዋ ርግቢት ሰላም ከይዱ ሰላም ምዃኑ ተመሊሱ ዘረጋገጸ ባእታ እዩ እብሎ። ኣብ ውሽጢ እቲ ኣበርክቶ፣ ኣብ ውሽጢ እቲ ሃገራዊ ስራሕ። ነዛ ገደልን መስገደልን ሰጊርና፣ ብሉጻት ከፊልና ዘረጋገጽናያ ናጽነት፣ ከም ካብ ከብሕታት ድኳን ዘውረድናያ ኣቕሓ ኣምሲሎም፣ ብኣኣን ብዋናታታን ዝወራዘዩን ብህላዊኣ ዝቐንኡን ግን ኣይተሳእኑን። ብጥርሑ ዝመጸት ናጽነት ስለ ዘይኮነት፣ እዛ ናጽነት እዚኣ ግና ንምክልኻላ ክንወድቕ፣ ንምዕንባባ ክንሰርሕ፣ ዝጻብእዋ ክንለቅም፣ ሎሚ እውን መሊስና ቃል እንኣትወሉ ዕለት እዩ። እቲ ምንታይ፣ እዛ ናጽነት እዚኣ እንተነቢራ ጥራይ ኢና ክንነብር። መተካእታ ናይዛ ብደም ኣድሚጽና ዘምጻእናያ ናጽነት፣ ካልእ ናጽነት ስለ ዘይወሃበና። ንኤርትራዊ ናጽነት ካብ ካልእ ዝተፈልየ ዕዙዝ ክብሪ ከነትሕዞ ዝግድደናሲ ዓሚቕን እኹልን ምኽንያት ኣለና በሃላይ እየ ኣነ። ኣነሲ ናጽነት እንተደልዩ ኸኣ ንኻልኦት መሰንኹል እምበር ንዓና ዋጋ እዩ እየ ዝብሎ። ምኽንያቱ ኣብ ካልእ ገጻት ናይ ዓለም ሰባት ንናጽነት ክሕለቑሉን ክዋስኡሉን ክትርኢ ከለኻሲ ብመሰል ደረጃ እዩ እቲ ላዕለዋይ ኣድሕቦኦም ወይ ከኣ ላዕለዋይ ቆላሕቶም። እንታይ እየ ክፈሊ ደልየ መስለካ? ኣብ ብዙሕ ኩርናዓት ናይ ዓለም ናጽነት ብድምጺ ናይ ወረቃቕቲ ኣብ ሰናዱቕ እዩ ዝረጋገጽ። ህዝቢ ሃገር እከለ ክንድዚ ካብ ሚእቲ ንናጽነት ኣድሚጹ። ሰልፊ እከለ ብክንድዚ ድምጺ ወረቐት ክንድዚ መናብር ብሒቱ ተባሂሉ ክደጋገምን ክዝረበሉን ኢኻ ትስምዕ። ናጽነት ካብዚ ከምዚ ዓይነት ትርጓሜ ንዓና ንኤርትራውያን ኣዝዩ ርሑቕ እዩ። ንሕና ንናጽነትና ከነድምጽ ከለና ሓደ ፍቱው ዕሸል በጽሒ ኣብ ሳንዱቕ ከቲትና ሓደ በሉለይ ኢልና ኢና ቁጺርና። ካልኦት ንናጽነት ወረቐት ኣቑጽሩ ዝኾኑ። ሓደ ወረቐት ከኣ ሓደ ድምጺ ይበሃል ኣብ ዝኾነ ዲሞክራሲያዊት ዋላ ሊበራል ሃገር። ንዓናን ኣብ ውሽጥናን ኣብዚ ኤርትራን ግን ሓደ ሰብ ፈጺሙ ዘይምለስ፣ ዘይትሪኦ፣ ንሓዋሩ እምኒ ንሓመድን ዝጸቕጦ፣ ኣብ ሳንዱቕ እኳ ዘይኮነስ ኣብ መቓብር ከቲትና ኢና ድሚጽና። ሓደ ስዉእ ንኤርትራውያን ሓደ ድምጺ እዩ። ስለዚ ኣነ ብዛዕባ ናጽነት ኤርትራውያን ክዛረብ ከለኹሲ እንታይ ክብል እደሊ እየ መስለካ? ምስ ካልኦት ኣነጻጺርካ ፎኪስ ወይ ቀሊል ትርጉም ዝወሃቦ ኣይኮነን ኢለ ዝድምድማ ንገዛእ ርእሰይ ንነብሰይ። ከምዚ ክብለካ ዝጸናሕኩ፣ ዝኾነ ስዉእ እኳ ብቕድም ኣቦን ኣደን፣ ብደሓር የሕዋት፣ ድሕሪኡ ሓሙ፣ ሓማት፣ መርዓት፣ ጎረቤት፣ እሙን ዓርኪ፣ መማህርቲ፣ መዛውርቲ ነይሮሞ እዮም። ኣካል ናይቲ ሕብረተሰብ ስለ ዝኾኑ። ምስ ገረብን የህባይን ዓብዩ ዝተሰውአ ስዉእ የብልናን። ካብዞም ኩሎም ዝበልኩኻ፣ እቲ ሕብረተሰብ ዘፍቅዶ ውሁድ ዝምድናታት ወይ መለክዒታት ዝምድና ኣካል ናይቲ ሕብረተሰብ እዩ ሓደ ስዉእ። ስለዚ ብሓቂ ንነብስኻ እንድሕር ሓቲትካያ፣ እዚ ናጽነት እዚ እንታይ እዩ ንዓና ንኤርትራውያን እንድሕር ኢልካ፣ ሓጺር መልሲ ኢኻ ትረኽበሉ። ኲኖ መሰል ዋጋ እዩ። ኲኖ መቐረት ከኣኒ ቃንዛ እዩ። እስከ ሕራይ ነቶም ስዉኣትሲ ጅግንነት ንበለሎም፣ ሓርበኝነት ንበለሎም። ነቶም ንተርፍ ግን መስዋእቲ እንታይ እዩ ንዓና? መስዋእቲ ናይ ሓደ ስዉእ ነቦኡ፣ ነዲኡ፣ ንጎረቤቱ፣ ንሓሙኡ፣ ንዘሙኡ፣ ንመርዓቱ፣ ንውላዱ ቀሊል ቃንዛ እዩ ትብለካ። ቀሊል ሰሓፋንጋስ ወይ ክብድ ኢሉ ቃንዛ ክሩምቲ ኣይኮነን። መስዋእቲ ንዓና ንኤርትራውያን ዕረፍቲ ብዘይህብ ደረጅኡ ኣብ ኣእምሮ ዝመላለስ ዓሚቕ ናይ ኣእምሮ ቃንዛ እዩ። ስለዚ ከየግፋሕኩ ዘረባይ ከሕጽረልካ ምእንቲ፣ ኤርትራዊ ናጽነትሲ ወይ ናጽነት ንዓና ንኤርትራውያንሲ ኲኖ መሰል ዝኸይድ ዋጋን ኲኖ መቐረት ዝኸይድ ቃንዛን እዩ ተበልኩኻ፣ ካብ ኤሪትሮሴንትሪክ ኣዝየ ርሒቐ ከም ዘለኹ ይተኣማመን እየ። ኣብ ካልእ ጀሚረ ክሳብ ዝውድእ ሕጂ ምናልባት መስለኒ ኮይኑ ይስምዓኒ እንተዘይኮይኑ ደፊረ እዩ ዝብል ቃል ኣየውጻእኩልካን። ነዞም ክልተ ነገራት እዚኦም ኣነጻጺረ ክሪኦ ከለኹ ግን ናጽነት ንዓና ንኤርትራውያን ኲኖ መሰል ዝኸይድ ዋጋን ኲኖ መቐረት ዘሎ ቃንዛን እዩ እየ ዝብለካ ዘለኹ። ኤርትራውያን ክንከውን እንድሕሪ ዕጫና ኮይኑ፣ ኤርትራዊ ጂኦግራፊያዊ ኣቀማምጣ ወሲንዎ ከኣኒ፣ ከምዚ ኩሉ ግዜ ጥቓ ተመን ዘሎ ጓሳ በትሪ እንተሰኣነ ሸቦጥ እኳ ድሕዝ፣ ፖለቲካውን ጂኦግራፊያውን ኣቀማምጣናን ዕንጨይትናን ወሲንዎ፣ ጎረቤት ናይዞም መዋእሎም ክወሩን ክጎብጡን ክዕምጹን ክዘርፉን ጥራይ ዝነብሩ ካብ ኮንና፣ ዕጫና ወሲንዎ መኸተ ንህዝቢ ኤርትራ ዘይፍለዮ ዕድል እዩ ወይ ብጽሒት እዩ። ፈቲና ዝኸፈልናዮ ዋላ ሓደ በጻሒ፣ ዋላ ሓደ መንእሰይ፣ ዋላ ሓንቲ ግራም ደም የለን። ምኽንያቱ ካብ ዓለም ሙሉእ ውግእ ዘይኣወጀት ሃገር ኤርትራ ጥራይ እያ። ዝነውሐ ዕድመ ዘለና መግዛእትን ክንውረርን ክንጉበጥን ክንዕመጽን ጥራይ ዕድሜና ዝተወደአ፣ ካብ በዓል ባሕሪ ነጋሲ ይሳቕ ጀሚርካ ክሳብ ሕጂ ካብ መኸተን ካብ ጸላእትኻ ምክልኻልን ዘየዕረፈ ህዝቢ እዚ እንተልዩ፣ እዚ ህዝቢ ጥራይ እዩ። ንዑባ ንኺዶም፣ ንዑባ ንውረሮም፣ ንዑባ ንጉበጦም ኢሉ ተሰማሚዑ ዘይፈልጥ፣ ኣብ ትሕቲ ልሳኑ እኳ ሓቢኡ ኣድሚጽዎ ዘይፈልጥ፣ ውግእ ኣዊጁ ዘይፈልጥ ህዝቢ እንተልዩ ኸኣ እዚ ህዝቢ ጥራይ እዩ። ስለዚ ውግእ ንዓና ጉዳደ እዩ። ግዱድ ዕንጨይቲ እዩ። ውግእ ምርጫ ህዝቢ ኤርትራ ኮይኑ ይፈልጥን እዩ። ስለዚ ዕንጨይትና ወሲንዎ ጎረቤት እዚኣቶም ካብ ኮና፣ ክንከላኸል ጥራይ ክንነብር ዕጫና እዩ ማለት እዩ። ምክልኻል ምእንቲ ክንክእል፣ መኸተ ምእንቲ ክንክእል ከኣ ሓድነት ምርጫ ህዝቢ ኤርትራ እዩ። ምኽንያቱ ህዝቢ ኤርትራ ካብ ካልኦት ንላዕሊ እኳ ደኣ ንሓሰምን ንመግዛእትን ዝተመኮረ ስለ ዝኾነሲ፣ ንምክልኻል እንታይ ተገበርኩ እየ ዝኽእል ኢሉ ዘይሓስብ ህዝቢ የብልናን። እዋ፣ ዕንጨይትና እንድሕር ኮይኑ ምክልኻል ንዕቱም ሰባት ንጠመር ክብልሲ ባህርያዊ እዩ። ኣቦ ይፈልጦ፣ ኣቦሓጎ ይፈልጦ፣ ኣቦሓጎኻ ፈልጦ። ክትከላኸል ክትጥመር ኣለካ። ስለዚ ንፍተዎ ንጽልኣዮ ሓድነት ህዝቢ ኤርትራሲ እቲ ዕንጨይቱን ዕጭኡን ወሲንዎ ናይ ግድን ምክልኻል ምእንቲ ክእል ዝተፈጠሮ ብልሓት እዩ። ተጋዳላይን ህዝባዊ ግንባር ከኣኒ ነዚ ዕንጨይትን ዒጫን ናይ ህዝቢ ኤርትራ ክሰምሩ ዝተሓርዩ ምርጫ እዮም። ስለ ዝኾነ በቲ ዕንጨይቱ ደሪኽዎ ብምርጭኡ ኣቢሉ ብተጋደልቲ ደቁን ህዝባዊ ግንባር ውድቡን ናጽነቱ ከረጋግጽ ክኢሉ እዚ ህዝቢ እዚ። ካብ ካልኦት ነቲ ቃልሲ ከበግስዎ ዝፈተኑ፣ ነቲ ቃልሲ ከዕውትዎ ዝፈተኑ፣ እቲ ዳሕረዋይን ዝሓሸን ምርጫ ናይ ህዝባዊ ግንባር እዩ። ስለዚ ህዝባዊ ግንባር ዝሰርሖ፣ ህዝባዊ ግንባር ዝፈጥሮ ሓድነት ዶ መልክዕ ሓድነት ዶ የሎን። ህዝባዊ ግንባር ንባዕሉ እኮ ውጽኢት ወይ መልክዕ ሓድነት ህዝቢ ኤርትራ እዩ። ሓደ ህዝቢ እንተዘይህሉ ዶ ሓደ ውድብ ትፈጥር ኢኻ? ብሳላ ናይቶም ውፉያት ተጋደልቱን ውፉይ ህዝቡን ግን ነቲ ሓድነት ናይ ህዝቢ ኤርትራ ቀጺልዎ፣ ኣብ ምዕራፍ ከኣ ኣብጺሕዎ። እዚ ሕጂ ንሪኦ ዘለና ተጋዳላይ ፍጥረትሲ ንመግዛእቲ ብቃልሲ ደምሲሱ፣ ነዚ ህዝቢ እዚ እወ ዶ ኣይፋል ተወኪሱ፣ ነቲ ከፋፋሊ ኣረጊት ካርታ ኤርትራ ደምሲሱ፣ ሓድሽ ካርታ ኤርትራ ሃንዲሱ፣ ነዚ ልኡል ህዝቢ እዚ ዋናዛ ልዕልቲ ብጽሒትና ካብዚ ፕላኔት እዚ ዘረጋገጸ ፍጥረት እዩ። ኪኖዚ ኣብ ዘሎ ዓውዲ ወይ ባሕሪ መሐንበሲ ናይ ፖለቲካ ኬድካ ህዝባዊ ግንባር፣ ህዝቢ ኤርትራ ኣብዚ ዝብለካ ዘለኹ ዓውድታት ወይ ባሕርታት ናይ ፖለቲካ ከይደ ከረጋግጾ ዝደሊ ነገር ንመደረይ ምርኩስ ገይረ እቲ ንገዛእ ርእሰይ ክጠቕመኒ ክምደረልካ ዝጸናሕኩሲ ንዑ ምርኩስ ገይረ ክሪኦ ከለኹ ህዝቢ ኤርትራ ክምክት ዕጭኡ ካብ ኮነ፣ ሓድነት ክከላኸል ዕንጨይቱ ካብ ኮነ፣ ምእንቲ ክከላኸል ሓድነት ክህልዎ ምርጭኡ ካብ ኮነ፣ ከም ውጽኢት ናይ ሓድነቱ፣ ወኪል ናይ ሓድነቱ ዝመረጾ ከኣ ተጋዳላይን ህዝባዊ ግንባር ካብ ኮነ፣ ንኽልቲኦም ዝተቓልዐ ህዝቢ ካብ ኮነ፣ ንዕጫን ንምርጫን። ህዝባዊ ግንባር ከኣኒ፣ ህዝቢ ኤርትራ ከኣ ክሓሪ፣ ክመርጽ፣ እዚ ሕሸኒ ክብል ህዋሳቱ ክጥቀም ዝኽእል ህዝቢ ካብ ኮነ፣ ኣነ ኪኖ ህዝባዊ ግንባር ከይደ ናይ ክሽነታት መስመር መዓር ክኸፍተልኩም እሞ ደቅኹም ቡምባ ክፍት ኣቢሎም ክልሕስዎ ዝብል ውድብ እንድሕር ኣልዩ ኣነ ቅድም ከድምጽ። መስመር መዓር ክሽነ ክገብረልኩም፣ ደቅኹም ብኣራንሺ ከም ዝጠፋፍዑ፣ ከም ዝጻወትሉ ክገብር እኽእል እየ ዝብል ትካል እንድሕር ኣልዩ፣ ኣነ እኮ ህዝባዊ ግንባር ዕንጨይቲ ኣይኮነን፣ ምርጫ እዩ። ኣነ ቅድም ከድምጽ። እቲ መዓር ካብቲ ቡምባ ክንልሕሶ፣ እቲ ኣራንሺ ደቅና ክጣፍዑሉ፣ ወርቅን ጨርቅን ፈሲሳ እዛ መሬት ክንሓፍስ ከኽእለኩም እየ ዝብለና፣ ኪኖ ህዝባዊ ግንባር እኸይድ እየ ዝብል እንድሕር ኣልዩ፣ እምጻእ። እዚ ህዝቢ እዚ ህዋሳት ዘለዎ ህዝቢ፣ ዝሕሾ ዝፈልጥ ህዝቢ፣ ዘድምጽ ህዝቢ እዩ። እኳ ደኣስ ካብ ካልኦት ብዝተፈልየ መልክዕ፣ ብወረቃቕቲ ዘይኮነ፣ ብሰብ ኣብ ሳንዱቕ ከቲቱ ዘድምጽ ህዝቢ እዩ። ሕርያ ከም ዘይፈልጥ፣ ካብዚ እዚ ሓይሽ ከም ዘይብል፣ ቁጽሪ ደሚሩ ክንድዚ ውጽኢቱ ክብል ከም ዘይክእል ህዝቢ ጌርካ ክትወስዶ ዝግባእ ኣይኮነን። እዚ ኪኖ ህዝባዊ ግንባር ከይደ እዚ ምገበርኩልኩም ክትብል ከለኻ ግን ይከኣል ዶ? ምኽንያቱ እዚ ተጋዳላይ ኣብ ኤርትራ ኣረጋጊጽዎ ዘሎ ክውንነት ውዕሎ እዩ ዝበሃል። እዚ ብወረቃቕቲ፣ ብመደረ፣ ብመዛረቢ ብልሓታት፣ ብካልእ መገዲ ንሰምዖ ዘለና ከኣኒ ብህሎ እዩ ዝበሃል። ክልቲኡ ክተትነጻጽሮ ከለኻ፣ ብህሎ መደረ እዩ፣ ውዕሎ ግን ፈተነ እዩ። ውዒልካ፣ ዋጋ ሂብካ፣ ነብስኻ ሓሲምካ፣ ንነብስኻ ዘድልያ ነገራት ክሒድካ፣ ክሳዕ ንመስዋእትን ንጉድጓድን ወሲንካ ኢኻ ተረጋግጾ። ዓስቢ ምግዳልና ኮይኑ ከኣ እንሃለ እዛ ንሪኣ ዘለና ኤርትራ ንርኢ ኣለና። ሎሚ ስለ ጣዕሚ ናጽነት ክንዝምርን ንመጻኢና ብትስፉው መስኮት ከነማዕዱን ከለና፣ ነዚ ሓጺርን ሓላፍን ዘሎናዮ እዋን ከም ደረት ብቕዓትና ዝጥምትዎ እንተሃልዮም፣ ነቲ ትማሊ ዝሰገርናዮ ሕሰም ዘይዝክሩ ጥራይ እዮም። ኣብ ርሑቕን ቀረባን ኮይኖም ዝነብሑን እዛ ናጽነት እዚኣ ዘይትወሓጠሎምን ተጻባእቲ ከም ዘለዉና ኣሚንና፣ ንስለ እዛ መሰረትናን መንነትናን ዝኾነት ናጽነት ዓው ኢልና ብሓደ ንሳል ንዘምር። ኩሉ ሓሊፉ ሰናይ ዘመን ይጽበየና ምህላዉ ድማ ብስራት መዓልቲ ናጽነትና እዩ። ኤርትራ ናጻ እያ ክትብል ከለኻሰ ንግዝእቲ ኤርትራ እንዳዘከርካ እዩ። ብዙሕ ግዜ ደጋጊመ ንምንጽጻር፣ ምንጽጻር፣ ምንጽጻር ኢለካ ነይረ። ከተነጻጽር ከለኻ እውን ክልተ ዘይነጻጸሩ ኣቑሑት እንድሕር ኣነጻጺርካ እኮ ኣብ ግጉይ መደምደምታ ኢኻ ትበጽሕ። እስከ ሕራይ ናጻ ኤርትራ በዚ ንግበራ፣ ግዝእቲ ኤርትራ ከኣ በዚ ንግበራ። ጣፍ ኣብ ግዝእቲ ኤርትራ ዶ ኣብ ነጻ ኤርትራ ከብር እንድሕር ኢልካሲ እሞ ናጻ ኢና ዘለና ክትብል ኢኻ ማለት እዩ። ኣብቲ ጉንዲ ናይ ምንጽጻር እውን እኮ ነኺስካ ክትሕዞ ዘለካ ነጥቢ ኣሎ። እስከ ምንጽጻር፣ ግዝእቲ ኤርትራ ናጻ ኤርትራ ነጸጻጽር ክትበሃል ከለኻሲ፣ ኤርትራውነት ኣብታ ግዝእቲ ኤርትራ ዋላ ትሕቲ ልሳንካ እኳ ዘይተድምጾ ገበን እዩ ነይሩ። ንገዛእትና ብጀካ መንነትና ካልእ ክገናጽልዎ ዘለዎም ፋይላት ናይ ገበናት ኣየድልዮምን እዩ። ኣብታ ግዝእቲ ኤርትራ ኤርትራውነት ገበን እዩ። ኣብዛ ሃዳስ ኤርትራ ግን እንሀሎ መንነት ኮይኑ ንሪኦ ኣለና። ዘኹርዕ፣ ዘሕውን፣ ዘሕብን። እቲ ቅድሚ 91 ዝነበረ ናይ መግዛእቲ ግዜ፣ ዓሰርተታት ንበሎ፣ ኣማኢት ንበሎ፣ ዋላ ኣሽሓት ግዜ ንበሎ፣ ደሚርካ ዋላ ሓንቲ መዓልቲ እኳ፣ ዋላ ሓንቲ ሰዓት እኳ ካብኡ ካብቲ ግዜ እቲ ክንድዛ ሓንቲ መዓልቲ ናይ ናጽነት ዝተሰርሓሉ ስራሕ ኣይተሰርሓላን። ካብቲ ብቐንዱ ደረት እንተ ጌርካ ቅድሚ ናጽነትን ድሕሪ ናጽነትንሲ፣ ካብቲ ብቐንዱ ሽምና ጀሚርካ ኣብቲ ቅድሚ ናጽነት ዘሎ ደረት ኤርትራውነት ገበን እዩ። ኣብቲ ድሕሪ ናጽነት ዘሎ ግዜ ግን ኤርትራውነት መንነት እዩ፣ ዘኹርዕ መንነት። ፓስፖርትኻ ሒዝካ ትገሸሉ፣ ትፍለጠሉ። ኣብዚ እዩ ቦታይ፣ ኣብዚ እዩ መሬተይ፣ ካብዚ ልኡል ህዝቢ እዚ፣ ካብዚ ተቓላሳይ ህዝቢ እየ ተወሊደሉ ትብለሉ መንነት እዩ። ትደርፈሉ፣ ተዚመሉ መንነት እዩ። ዋላ ብድሕሪኡ ነዚ ኤርትራውነትን መንነትን ሓዲግካ ክትሪኦ ከለኻ እንተኾነ እውን፣ ኣነ ብግልጺ ብዘይ ቀልዓለም ክገልጸልካ፣ እዛ ንሪኣ ዘለና ኤርትራ ካብቲ ድሕሪ መዓልታት ዘሎ ግዜ ክሪኣ ከለኹ፣ ብሳላ ተጋዳላይ ውላዳን ብሳላ እቲ በዓል ቤት ህዝባን፣ ቅድሚ መግዛእቲ ዝነበረት፣ ቅድሚ ናጽነት ዝነበረት ግዝእቲ ኤርትራ እኮ ዝኾነ መርበብ ህይወት ዘይነበራ ሃገር እያ። ወይ መሬት እያ። ሃገር ክብላ እውን ኣይደፍርን እየ። 91 ኮይኑ እዚ ህዝቢ እዚ ናጽነቱ ከስተማቕርን ክርከብ እንከሎ፣ ኣብ ኤርትራ ሓንቲ መርበብ ናይ ህይወት ጥራይ ነይራ። መርበብ ክብለካ ከለኹሲ፣ ሓደ ህዝቢ ከካይዶ ዘለዎ ስሩዕ ኔትወርክ ማለት እየ። ኣብ ዕለተ ናጽነት ዝተቐበልናያ መርከብ፣ መርበብ ዘየቋርጽ ስሩዕ ስርዓት ዝነበሮ ምርጋፍ ጠራሙስ ቢራን ለይትን መዓልትን ንዋዩን ኤፍሬም ታምሩን የሽመቤትን ዝግዕራ ባራትን ጥራይ ኮይና ተረኪብና። ቅድሚ ናጽነት ዝነበረት ግዝእቲ ኤርትራ መርበብ ናይ ህይወት ነይርዋ እዩ ክትብለኒ ትኽእል ኣይመስለንን። ኩላትና ዓይንና ዝሪኦ ዘሎ እዩ። ኣነ ኤርትራዊ ኮይነ ንኤርትራና ከም ዓድዋ ወይ ቁሊሕ ከብላ ከለኹ ግን ከክንዲ ገመል ዝኸውን ስራሕ ዝስርሓላ ዘሎ ሃገር እዩ። ነታ ዝጸንሓትና ኤርትራ ታተ ነብል ኣለና ካብ ምባል ከማን ዘይነበረት ሓዳስ ኤርትራ ፈጢርና ኣለና ክብል እደፍር እየ። እቲ ሓይልን እቲ ዓቕምን ናይ ምፍጣራን ናይ ምስራሓን ናይቲ ተጋዳላይን ናይቲ ህዝቢ ዝን ምዃኑ ኣስሚረሉ እየ ዓንተቦይ። ስለዚ እዚ ህዝቢ ዝን እዚ ተጋዳላይ ዝን ብሓይሎም ዘይነበረት ኤርትራ እዮም ዘርእዩና ዘለዉ። ካብ ሓቀኛ ዓሚቕ ትርጉም ናይ ምንጽጻር እንተመጺኻ ከኣ፣ ንግዝእቲ ኤርትራን ነዛ ሕጂ ኤርትራ ዘላ እንተነጻጺርካየን፣ ነዚ ከክንዲ ገመል ዝኸውን ዓወታትን ስርሓትን ብቆርበት ጻጸ ክትዓብጦ ኣይከኣልን እዩ። ነቲ ገመል ብቆርበት ጻጸ ክትዓብጦ ክልተ ግድላት ኣሎ። ሓደ ቆርበት ጻጸ ንምቕላጥ ብቐሊሉ ዝከኣል ኣይኮነን። እቲ ቆርበት ጻጸ ቀሊጥካ ነቲ ገመል እንተዓበጥካዮ እውን ዘዕብጦ ኣይኮነን፣ ኣይሽፍኖን እዩ። ዋላ ውሃ ተባሂልካ ታርፕሊን ኣምጺኻ ነቲ ገመል እንተዓበጥካዮ እውን ትንፋስ ስለ ዘለዎ፣ ኦክስጅን ስለ ዝደሊ ፈንጺግካ ክኸይድ እዩ፣ ኣይዕበጥን እዩ። ኣነ ከም ነባር ተጋዳላይ ብዛዕባ ኤርትራ ተሓቲተ ክምልሽ ከለኹ ግን ስራሕ እየ ዝርኢ ዘለኹ። ዘይነበረ ህንጻታት፣ ዘይነበረ ትሕተ ቅርጽታት፣ ዘይነበረ መልክዓት ኣወዳድባ፣ ዘይነበረ ብዘመናዊ ቴክኖሎጂ ተሓጊዙ ንህዝቢ ዝወሃብ ኣገልግሎታት ይርእን የስተማቕርን፣ ከም ሰበይ፣ ከም ተራ ህዝብን ከኣ ይጥቀምን ኣለኹ። በዚ ብዝኾነ መገዲ ነቲ ዓይነይ ዝሪኦ ዘሎ ፍሩይ ዓወታት የለን ክብል፣ ኣይረአን እዩ ዘሎ ክብል ኣይክእልን።